ሰዓት 9 ምሸት ኣኺሉ ዜናዊ ፈነወና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 19 መስከረም ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤፍሬም ግደ። ብቐንዲ ነጥብታት ከኣ ፍልም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ላዕለዋይ ፖለቲካዊ መድረኽ ንዘላቒ ልምዓት መደረ ኣስሚዑ። ኣብ ንኡስ ዞባ ሓጋዝ መስርሕ ምምሃርን ምስትምሃርን ብምሕያል ውጽኢት ተምሃሮ ክብ ንምባል ዝተሰላሰለ ዕማም ተገምጊሙ። ኣብ ትሕቲ ሃኮሰ ዝተጠርነፉ ሰራሕተኛታት ዝተፈላለያ ትካላት ዕዉት ናይ ምግራብ ስራሓት ኣካይዶም። ኒጀር ምስ ጎረቤታ በኒን ኣብ ዘዳውባ ከባቢታት ገዚፍ ወተሃደራዊ ኣሃዱ ከም ዘዋፈረት ኣፍሊጣ። ኣውስትራልያ ክኽሰት ካብ ዝኽእል ተርእዮ ኤልኒኖ ልዑል ናይ መጠንቀቕታ ኣዋጅ ኣመሓላሊፋ። መንግስቲ ፔሩ ዝተወደበ ገበናት ንምግታእ ኣብ ሰሜናዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። ኣብ ኒውዮርክ ሕቡራት መንግስታት ኣሜሪካ ዝርከብ ሚኒስተር ዑስማን ሳልሕ ትማሊ ኣብ ዝተቓንዐ ላዕለዋይ ፖለቲካዊ መድረኽ ንዘላቒ ልምዓት መደረ ኣስሚዑ። ካብቲ ቦታ ንዝበጽሓና ትሕዝቶ ብመልክዕ ጸብጻብ ተዋዲዱ ኣሎ። ዳናይት ገብረሂወት ከተቕርቦ እያ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ብ18 መስከረም ኣብ ኒውዮርክ ሕቡራት መንግስታት ኣሜሪካ ኣብ ዝተቓንዐ ላዕለዋይ ፖለቲካዊ መድረኽ ንዘላቒ ልምዓት ተሳቲፉ። ኣብዚ ተጠቃምነት ስነ ፍልጠት፣ ቴክኖሎጂ፣ ምህዞን ሓበሬታን ንለውጢ ብዝብል ቴማ ዝተወደበ መድረኽ፣ ሚኒስተር ዑስማን ንመርገጽን ርእይቶን ኤርትራ ዘነጽር መደረ ኣቕሪቡ። ሚኒስተር ዑስማን ኣብ ምዕባለ ሕብረተሰብ ለውጢ ከምጽኡ ዝኽእሉ ሓያሎ ረቋሒታት ከም ዘለዉ፣ ምስናይቶም ብሰንኪ ዘይምዕሩይ ደረጃ ምዕባለን ሕጽረት ጸጋታትን ዝኽሰቱ ብድሆታት ድሕሪ ምብራህ፣ ኤርትራ ኣብ መሰረታዊ ኣገልግሎታት ጥዕና ብሓፈሻ፣ ኣብ ምንካይ ሞት ህጻናትን ኣዴታትን ከምኡውን ክታበትን ምግታእ መልከፍቲ HIV ኤድስን ኮቪድ 19 ንዘመዝገበቶ ምቕሉል ዓወት ገሊጹ። ካብዚ ብምብጋስ፣ ሸቶታት ዘላቒ ልምዓት ብተዛማዲ ድሩት ጸጋታት እውን ክሰምር ይከኣል እዩ ዝበለ ሚኒስተር ዑስማን፣ ብቴክኖሎጂ ዝተደገፈ ምሕቡር ሜላ ምምስራሕን ኣጠቓቕማን ሓበሬታ፣ ኣድማዒ ውዳበ፣ ተሳትፎ ዝምልከቶ መሻርኽቲ ኣካላት፣ ልዕሊ ኩሉ ድማ ጽኑዕ መብጽዓ መንግስቲ ካብቶም ቀንዲ ምኽንያታት ዓወት ኤርትራ ከም ዝኾኑ ኣብሪሁ። ኣብ መወዳእታ፣ ኣብ ኤርትራ ተጠቃምነት ሓበሬታ ምስ ቀረብ ኣገልግሎታት ብምትእስሳር፣ ኣብ ምምዝጋብ ህዝቢ፣ ዘመናዊ ሲቪላዊ ምዝገባን ስርዓተ ስታቲስቲክስን፣ ከምኡ እውን ኣብ ምድላው ዳታቤዝ ሸቶታት ዘላቒ ልምዓት ተሰላስሎ ዘላ ብቴክኖሎጂ ዝተደገፈ ንጥፈታት ናይ መጻኢ ውጥናትን ብምግላጽ፣ ነዚ ንምውርጻጽ፣ ትካላት ሳይንስን ቴክኖሎጂን ንምሕያል፣ ከምኡ እውን ኣብ ምድብታር፣ ምትንታንን ምምስራሕን ሓበሬታ ዝነጥፉ ኣካላት ንምድልዳል፣ ኤርትራ ዕቱብ ቆላሕታ ሂባ ትሰርሕ ከም ዘላ ኣረጋጊጹ። ጎኒ ጎኒ እዚ ኣኼባ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ምክትል ቀዳማይ ሚኒስተርን ሚኒስተር ጉዳያት ወጻእን ኢጣልያ ኣንቶኒዮ ታጃኒ፣ ሚኒስተር ጉዳያት ወጻእን ኣህጉራዊ ምትሕግጋዝን ሴራልዮን ቲሞቲ ካባ፣ ከምኡ እውን ሚኒስተር ጉዳያት ወጻኢ ኒካራጓ ደኒስ ሞንካዳ ተራኺቡ፣ ኣብ ምምዕባል ክልተኣዊ ዝምድናን ሓባራዊ ኣገዳስነት ዘለዎም ጉዳያትን ዘትዩ። ኣብቲ ርክባት ቀዋሚት ኣምባሳደር ኤርትራ ኣብ ሕቡራት ሃገራት ኣምባሳደር ሶፊያ ተስፋማርያም ተሳቲፋ ነይራ። ኣብ ንኡስ ዞባ ሓጋዝ መስርሕ ምምሃርን ምስትምሃርን ብምሕያል ውጽኢት ተምሃሮ ክብ ንምባል ኣብ ዓመተ ትምህርቲ 2022/23 ንዝተሰላሰለ መደባት ዝግምግም ኣኼባ ብ14ን 15ን መስከረም ተቓኒዑ። ኣብቲ ገምጋም ኣብ ምርግጋጽ ብቕዓትን ተሳታፍነትን ተምሃሮ፣ ተራ ኮም ኣብ መስርሕ ምምሃርን ምስትምሃርን፣ ኩነታት ትሕተ ቅርጺ ኣብያተ ትምህርቲ፣ ጠንቅን ሳዕቤናትን ምትራፍ ተምሃሮ ኣብ ክፍልን ምቁራጽን፣ ራሕቂ ኣብያተ ትምህርቲ፣ ሳዕቤናት ዘይምጥርናፍ ዓድታት፣ ንጥፈታትን ዝርጋሐን ኣገልግሎት ትምህርቲ ንዓበይትን ዕድል ትምህርቲ ዝሓለፎም ህጻናትን፣ ከምኡውን ንጥፈታት ባህልን ስፖርትን ጥዕናን ብዕምቆት ተዘትዩሉን ብልጫታቱን ድኻማቱን ተለልዩን። ብመሰረት ዝቐረበ ጸብጻባት፣ ተሳታፍነት ተምሃሮ ናይ 10 ሚእታዊት ዕብየት ከርኢ እንከሎ፣ መጠን ምሕላፍ ኣብ መባእታ 83 ሚእታዊት፣ ኣብ ማእከላይ ደረጃ 66 ሚእታዊት፣ ኣብ ካልኣይ ደረጃ ድማ 47% ከም ዝነበረ ተነጺሩ። ሓላፊ ትምህርቲ ኣብቲ ንኡስ ዞባ መምህር እድሪስ ዓብዱ፣ ኣብ ምሕደራ ኣብያተ ትምህርትን ምምላእ ትሕተ ቅርጽን ከምኡውን ምግራብን ጽገና ሰረቓን ኮም ማእከል ዝገበረ ውጽኢታዊ ስራሕ ከም ዝተዓመ ብምጥቃስ፣ ስሉሳዊ ዝምድና ብምሕያል ውጽኢት ተምሃሮ ብካልኣይ ደረጃ ክብ ንምባል ከም ዝስራሕ ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ድማ፣ ብምውሃድ ሚኒስትሪ ትምህርቲ ምምሕዳራትን መሻርክትን ዝተኻየደ ዓበይቲ ስራሓት ህንጸት ብምምስጋን፣ ደረጃን ብቕዓትን ተምሃሮ ብዓይነትን ንምልዋጡን ተወዳዳርነቶም ክብ ንምባልን ንመምህራን ስልጠናታት ምውዳብን ካብቲ ብቐዳምነት ዝስራሓሉ ዘሎ ምዃኑ ኣብሪሁ። ኣካያዲ ስራሕ ምምሕዳር ንኡስ ዞባ ሓጋዝ ኣቶ ተኽለ ሃይማኖት ሙሳኤል ብወገኑ፣ ትምህርቲ ንኹሉ ኣካል ሕብረተሰብ ዝምልከት ስለ ዝኾነ፣ ተሳታፍነቱን ኣበርክቱን ንምዕባይ ኣመሓደርቲ ከባቢ ጸቒጦም ክነጥፍሉ ኣተሓሳሲቡ። ኣብ ንኡስ ዞባ ሓጋዝ 14 ትካላት ቅድመ ትምህርቲ፣ 22 ናይ መባእታ፣ 12 ናይ ማእከላይ ደረጃ፣ ክልተ ናይ ካልኣይ ደረጃ፣ ኣርባዕተ ማእከላት ዓርዮት፣ ከምኡውን ሓንቲ ነቑጣ ምሸታዊ ትምህርቲ፣ ብድምር 54 ትካላት ትምህርትን ልዕሊ 14,000 ተምሃሮን ኣለዉ። ብምውሃድ ሃገራዊ ኮንፈደሬሽን ሰራሕተኛታት ኤርትራ፣ ሰራሕተኛታት ዝተፈላለያ ትካላት ዝተሳተፎ ዕዉት ናይ ምግራብ ስራሓት ኣብ ዞባ ማእከል ከባቢ ደንበ ዛውል ተሰላሲሉ። በዚ ብተሳትፎ ካብ 24 ትካላት ዝተዋጽኡ 2,538 ሰራሕተኛታት ኣብ ክራማት 2023 ዝተኻየደ ማእቶታዊ ወፈራ ኣስታት 23,000 ፈልስታት ክትከል እንከሎ፣ 3,000 ሜትሮ ዛላታት ከም ዝተሰርሐ ህዝባዊ ርክባት ሃኮሰ ኣፍሊጡ። ኣብዚ ካብ ወርሒ ሚያዝያ ዝጀመረ ናይ ልምዓት መደባት፣ ትካላት ንሰራሕተኛታተን ኣብ ሰሙን ሓንቲ መዓልቲ እናወፈራ ኣድማዒ ስራሕ ከም ዝዓመማ፣ ኣካየድቲ ናይተን ትካላት እውን ናብቲ ቦታ ዑደት ብምክያድ ንወፋሮ ከም ዘተባብዑ እቲ ሓበሬታ ብተወሳኺ ኣነጺሩ። ጸብጻብ ኮሚቴ ምግራብ ሃኮሰ ከም ዝሕብሮ፣ ወፍሪ ምግራብ ኣብ ከባቢ ደንበ ዛውል ዓሚ ክራማት ብንኡስ መጠን ዝተጀመረ ኮይኑ፣ ኣብዚ እዋን እዚ ልዕሊ 26,000 ፈልስታት ተተኺልዎ ይርከብ። ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ 2022 እውን ካብ 16 ትካላት ዝተዋጽኡ ሰራሕተኛታት ዝተሳተፍዎን 63,592 ፈልሲ ዝተተኽሎን ወፍሪ ኣብ ከባቢ ማይ ሑጻ ኣወሃሂዱ ምንባሩ ዝፍለጥ እዩ። ኣብ ንኡስ ዞባ ዓዲ ዃላ ነበርቲ ምምሕዳር ከባቢ ሰሞሞ፣ ማይላፎን ዓዲ ኣኼሎን፣ ከምኡውን ሰራሕተኛታት ጨናፍር መንግስቲ ዝተሳተፍዎ ኣብ ምሕያል ውዳቤታት ደቂ ኣንስትዮ ዘተኮረ ሰሚናር ተኻይዱ። ሓላፊት ምምሕዳርን ፋይናንስን ሃማደኤ ዞባ ደቡብ ወይዘሮ ኤልሳ ኣፈወርቂ፣ ብቕዓት ጓል ኣንስተይቲ ክብ ብምባል ኩሉ መድያዊ ኣበርክቶኣ ንምዕዛዝ ማሕበር ምስ ዝምልከተን ኣካላት መንግስትን ግንባርን ተወሃሂዱ ይሰርሕ ከም ዘሎ ገሊጻ። ኣፍልጦ ደቂ ኣንስትዮ ኣብ ሕግን ሳዕቤናት ሃሰይቲ ልምድን ክብ ምባል ኣገዳሲ ምዃኑ ጠቒሳ ድማ፣ ሓሓሊፉ ዝረአ መርዓ ትሕቲ ዕድመ ምቅላስ ናይ ኩላ ሓላፍነት ከም ዝኾነ ኣገንዚባ። ሓላፊት ሃማደኤ ኣብቲ ንኡስ ዞባ ወይዘሮ ትርሓስ ተስፉ ብወገና፣ ጎኒ ጎኒ እቲ ማሕበር ኣብ ምሕያል ዓቕሚ ደቂ ኣንስትዮ ዘካይዶ ንጥፈታት፣ ደቂ ኣንስትዮ ብፍልጠትን ሞያን ዓቕመን ከዕብያ ጻዕርታተን ከሐይላ ኣዘኻኺራ። ተሳተፍቲ ብወገነን ነገዳስነት ናይቲ ሰሚናር ብምግላጽ፣ መርዓ ትሕቲ ዕድመን ካልኦት ሃሰይቲ ልምድታትን ካብቶም ንዕብየትን ምዕባለን ደቂ ኣንስትዮ ብኣሉታ ዝጸልዉ ዘለዉ ስለ ዝኾኑ፣ ንምውጋዶም ብንቕሓት ከም ዝሳተፉ ገሊጸን። ኣብ መወዳእታ ሓላፊ ምምሕዳርን ፋይናንስን ንኡስ ዞባ ዓዲ ዃላ ኣቶ ቴድሮስ ወልደ ሃይማኖት፣ ደቂ ኣንስትዮ ተራሒለን ዘሎ ናይ ትምህርትን ሞያን ዕድላት ብግቡእ ክጥቀማሉን ተወዳደርቲ ክኾናን ብምዝኻር፣ ምምሕዳር ንኡስ ዞባ ክተሓጋገዘን ቅሩብ ምዃኑ ኣረጋጊጹ። ክቡራትን ክቡራንን፣ ቀጺሉ ዝቐርብ ኣህጉራዊ ዜናታት እዩ። ንምክትታልኩም ደጊመ ኸኣ ብኽብሪ ዕድመኩም። ኒጀር ምስ ጎረቤታ በኒን ኣብ ዘዳውባ ከባቢታት ገዚፍ ወተሃደራዊ ኣሃዱ ከም ዘዋፈረት ኣፍሊጣ። እቲ ስጉምቲ በኒን ግዛእታ ንሰራዊት ፈረንሳ ብምፍቃዳ ክስዕብ ዝኽእል ስግኣት ንምምካት ዝዓለመ ምዃኑ ኣዘዝቲ ሰራዊት ኒጀር ሓቢሮም ኣለዉ። ፈረንሳ ብመሬት በኒን ኣቢላ ኣብ ልዕሊ ሃገሩ ወተሃደራዊ ስጉምቲ ክትወስድ መደብ ከም ዘለዋ መንግስቲ ኒጀር ክኸስስ ጸኒሑ ኣሎ። በኒን ንዝወሰደቶ ስጉምቲ ዝኾነነ መንግስቲ ኒጀር ምስታ ሃገር ንዝጸንሖ ወተሃደራውን ጸጥታውን ውዕል ከም ዝሰረዞ ዝዝከር እዩ። በኒን ጥራይ ዘይኮነ ሰኔጋልን ኣይቨሪ ኮስትን እውን ግዝኣተን ንፈረንሳ ከም ዘፍቀዳ መንግስቲ ኒጀር ሓቢሩ ኣሎ። ወተሃደራዊ ምንቅስቓስ ቁጠባ ውድብ ሃገራት ምዕራብ ኣፍሪቃ ማለት ኤኮዋስን ፈረንሳን ዘሻቕለን ኒጀር፣ ማሊን ቡርኪና ፋሶን ኣብ ዝሓለፈ ቀረባ መዓልታት ወተሃደራውን ጸጥታውን ኪዳን ከም ዝመስረታ ዝዝከር እዩ። ኣብ ዞባ ምዕራብ ኣፍሪቃ ብቐንዱ ድማ ኣብ ዞባ ሳሕል ዝጸንሓ ረብሓታት ከይትስእኖ እትሻቐል ዘላ ፈረንሳ ህላወያ ንምውሓስ ጽዑቕ ምንቅስቓስ ተካይድ ምህላዋ ዝፍለጥ እዩ። ማሊ፣ ኒጀርን ቡርኪና ፋሶን ምስታ ኣውሮጳዊት ሃገር ዝጸንሐን ወተሃደራዊ ውዕላት ከም ዝሰረዛ ጸብጻባት የረድኡ። መንግስቲ ኣውስትሬልያ ኣብ ዝመጽእ ቀረባ ኣዋርሕ ክኽሰት ካብ ዝኽእል ተርእዮ ኤል ኒኖ ልዑል ናይ መጠንቀቕታ ኣዋጅ ኣመሓላሊፉ። እቲ ሓደገኛ ኩነታት ኣየር ኣብ ኣውስትሬልያ ኣብ ዝሓለፈ 3 ዓመታት ካብ ዝተኸስተ ተመሳሳሊ ተርእዮ ዝሓየለ ክኸውን ከም ዝኽእል እቲ መንግስቲ ኣሚቱ ኣሎ። ብሰንኪ እቲ ክስተት ማዕበላዊ ዋዒ፣ ብርቱዕ ደርቅን ሓደጋታት ባርዕ መሮርን ክስዕብ ከም ዝኽእል ክኢላታት ሜትሮሎጂ ኣውስትሬልያ ሓቢሮም። እቲ ሕማቕ ኩነታት ኣየር ክሳብ መጀመርያ ኣዋርሕ ናይ ዝመጽእ ዓመት ንኣውስትሬልያ ከጥቅዕ ከም ዝኽእል ከኣ ተገሊጹ። ኣብ ሓደ እዋን ካብ 9 ክሳብ 12 ኣዋርሕ ዝቕጽል ኤል ኒኖ ኣብ ኣውስትሬልያ ጥራይ ዘይኮነ ኣብ ሰፊሕ ክፋላት ደቡባውን ማእከላይን ኤስያ፣ ሃገራት ደቡብ ኣሜሪካን ገለ ክፋል ቀርኒ ኣፍሪቃን እውን ኣጋጢሙ ከም ዘሎ ይጥቀስ። ክሊማዊ ምምዝባል ዘስዓቦ ክቱር ዋዒ ኣብ ከባቢ ዘውርዶ ሃስያ እናዛየደ ይመጽእ ከም ዘሎ ጸብጻባት የረድኡ። መንግስቲ ፔሩ ውዱብ ገበናት ንምግታእ ኣብ ሰሜናዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። እቲ ካብ ትማሊ 18 መስከረም ተግባራዊ ዝኾነ ኣዋጅ፣ ሰራዊትን ሓይልታት ጸጥታን እታ ሃገር ኣብ ልዕሊ ገበነኛታት ሰፊሕ ወፍሪ ከካይዱ ዘፍቅድ እዩ። እቲ ብርእሰ ከተማ ሊማን ከባቢኣን ጸኒዑ ዘሎ ኣዋጅ ክሳብ መዓስ ከም ዝቕጽል ዛጊት ኣይተሓበረን ዘሎ። ኣብ 2021 ዓመተ ምህረት ኣብ ከተማ ሊማን ከባቢኣን ኣስታት 120,000 ውዱብ ገበናት ከም እተፈጸመ ዝጠቕሱ ጸብጻባት፣ እቲ ኣሃዝ ኣብ 2022 ናብ ልዕሊ 160,000 ክብ ከም ዝበለ የረድኡ። ፔሩ ምስ ምትሕልላፍ ዕጸ ፋርስ ብዝተኣሳሰር ብብዝሒ ገበናት ካብ ዝተራእየለን ሃገራት ደቡብ ኣሜሪካ ምዃና ይግለጽ። ኣብ ጃፓን ብገምጋም ሓደ ካብ 10 ሰባት ዕድሚኡ 80 ዓመትን ልዕሊኡን ኮይኑ ብምህላው፣ እታ ሃገር ኣብ ዝመጽእ ቀረባ ዓመታት ቅልውላው ዓያዪ ዓቕሚ ሰብ ከየጋጥማ ተሰጊኡ። ብመሰረት ጸብጻባት፣ ልዕሊ 29 ሚእታዊት ካብ ጠቕላላ ብዝሒ ህዝቢ ጃፓን ዕድሚኦም 65 ዓመትን ልዕሊኡን ምዃኑ ተፈሊጡ ኣሎ። ኣብዚ እዋን እዚ 65 ዓመትን ልዕሊኡን ዝዕድሚኦም ጃፓናውያን 13 ሚእታዊት ናይ ዓያዪ ዓቕሚ ሰብ ከም ዝሽፍኑ እዩ ዝግለጽ ዘሎ። መጠን ወሊድ ምስ ዘይውስኽ ኣብ ጃፓን ልዕሊ 65 ዓመት ዝዕድሚኦም ዜጋታት ክሳብ 2040 ዓመተ ምህረት ኣብ ዘሎ ግዜ ኣስታት 35 ሚእታዊት ካብ ጠቕላላ ብዝሒ ህዝቢ ናይታ ሃገር ክሽፍኑ ከም ዝኽእሉ ይእመት። ኣብ ጃፓን ኣብ 2022 መጠን ወሊድ ንሻውዓይ ተኸታታሊ ዓመት ከም ዘንቆልቆለ ዝፍለጥ ኮይኑ፣ መንግስቲ እታ ሃገር መጠን ወሊድ ንምዕባይ ገዚፍ ባጀት ክስልዕ ምዃኑ እዩ ክሕብር ጸኒሑ። ኢጣልያን ፊንላንድን ብመጠን ብዝሒ ኣረጋውያን ንጃፓን ተኸቲለን ኣብ ካልኣይን ሳልሳይን ደረጃ ይስርዓ። ሚኒስተር ጉዳያት ወጻኢ ህዝባዊት ሪፓብሊክ ቻይና ዋንግ ዩን ሩስያዊ መዘንኡ ሰርጌይ ላቭሮቭን ኣብ ከተማ ሞስኮ ኣብ ዲፕሎማስያዊ ፍታሕ ኲናት ዩክሬን ዘተኮረ ዝርርብ ኣካይዶም። ሚኒስተር ዋንግ ካብ ትማሊ 18 መስከረም ጀሚሩ ኣብ ሩስያ ናይ ኣርባዕተ መዓልታት ምብጻሕ ዝፍጽም ዘሎ፣ ኣብ ማልታ ምስ ኣማኻሪ ሃገራዊ ድሕነት ኣሜሪካ ጄክ ሱሊቫን ንዘካየዶ ርክብ ተኸቲሉ እዩ። ሚኒስተራት ጉዳያት ወጻኢ ቻይናን ሩስያን ኣብ ዘካየድዎ ርክብ፣ ኲናት ዩክሬን ብሰላማዊ ዲፕሎማስያዊ መዳይ ንምፍታሕ ዝግበር ጻዕርን ስምምዕን ንረብሓታትን ጸጥታዊ ስግኣትን ሩስያ ዝምልስ ክኸውን ከም ዘለዎ ተረዳዲኦም። ሚኒስተር ዋንግ፣ ክልቲኣተን ሃገራት ኣማዕቢለንኦን ዘለዋ ታሪኻዊ ስትራቴጂያዊ ሽርክነት፣ ከምኡውን ኣህጉራዊ ፍትሒ ንምንጋስ ዘካይድኦ ዘለዋ ምትሕብባር ሞጒሶም። ሚኒስትሪ ጉዳያት ወጻኢ ቻይና ኣብ ዘውጽኦ መግለጺ፣ ሚኒስተር ዋንግ ክሳብ 21 መስከረም ኣብ ሩስያ ኣብ ዝጸንሓሉ፣ ምስ ሰበ ስልጣን ሩስያ ስትራቴጂያዊ ጸጥታዊ ምምኽኻር ከካይድ ምዃኑ ኣፍሊጡ። ሩስያን ቻይናን ኣማዕቢለንኦ ዘለዋ ምትሕብባርን ሽርክነትን ንምዕዛዝ ተኸታታሊ ርክባት ላዕለዎት ሰብ መዚ ከካይዳ ምጽንሐን ጸብጻባት ይሕብሩ። እዚ ዑደት ሚኒስተር ዋንግ ዩ ብተወሳኺ ነቲ ፕሬዚደንት ሩስያ ቭላድሚር ፑቲን ኣብ ቀረባ እዋን ኣብ ቻይና ከካይዶ ወጢኑ ዘሎ ምብጻሕ ባይታ ንምጥጣሕ ዝዓለመ ምዃኑ እዩ ዝግለጽ። መንግስቲ ቼክ ሪፓብሊክ ብድፍኢት ኣሜሪካን ብኣኣ ዝምእዘን ኪዳን ሰሜን ኣትላንቲክ ማለት ኔቶን ንዩክሬን ዝገብሮ ደገፍ ብምቁራጽ፣ ዘቤታዊ ማሕበረ ቁጠባዊ ጸገማት ንምፍታሕ ከቐድም ዝጽውዕ ሰፊሕ ሰላማዊ ሰልፊ ትማሊ 18 መስከረም ኣብ ከተማ ፕራግ ተኻይዱ። ኣብዚ ንሳልሳይ ግዜኡ ከም ዝተኻየደ ዝተሓበረ ሰልፊ፣ ልዕሊ 100,000 ሰባት ከም ዝተሳተፉ ዝጠቐሱ ወደብቱ፣ ንመንግስቲ ቼክ ዝመርሕ ዘሎ ልፍንታዊ መንግስቲ መሳርሒ ግዳማውያን ሓይልታት ኮይኑ ከም ዘሎ ወቒሶም። ኣብ ኣገልግሎት ጥዕና ኣጋጢሙ ዘሎ ዋሕድን ምንቁልቋልን መርኣያ ናይቲ መንግስቲ ቼክ ዝኽተሎ ዘሎ ግጉይ ፖሊሲ ምዃኑ እዮም እቶም ሰልፈኛታት ዝገልጹ። ኣብ ዝሓለፈ ወርሒ ሚያዝያ ተመሳሳሊ ሰላማዊ ሰልፊ ተወዲቡ ምንባሩ ዝዝክሩ ጸብጻባት፣ ቼክ ሪፓብሊክ ንዩክሬን እትገብሮ ዘላ ደገፍ ኣብታ ሃገር ካብ ቀንዲ ኣተፋናኒ ፖለቲካዊ ጉዳይ ኮይኑ ከም ዘሎ ከኣ የነጽሩ። ኣብ ሓያሎ ሃገራት ማእከላይ ኣውሮጳ ኣንጻር እቲ ሃገራት ምዕራብ ንዩክሬን ዝገብሮ ዘለዋ ደገፍ በቲ ሓደ፣ ብሰንኩ ዝወርድ ዘሎ ማሕበረ ቁጠባዊ ጸገማት ድማ ብፍላይ ዝቃወም ሰላማዊ ሰልፍታት ክካየድ ምጽንሑ ጸብጻባት ይሕብሩ። ስሎቫክያ፣ ፖላንድን ሃንጋርን እታው ፍርያት መግቢ ዩክሬን ናይ ምእጋድ ስጉምቲ ከም ዝወሰዳ ኣፍሊጠን። እተን ሃገራት ብማእከላይ ኣውሮጳ ብሕሱር ዋጋ ዝግበር እታው ፍርያት ዩክሬን ኣብ ልዕሊ ሕርሻዊ ምህርተን ንዘውርዶ ዘሎ ሃስያ ንምክልኻል ነቲ ስጉምቲ ከም ዝወሰዳ ገሊጸን ኣለዋ። ኣውሮጳዊ ሕብረት፣ ሃንጋሪ፣ ፖላንድ፣ ስሎቫክያ፣ ቡልጋርያን ሮማንያን ክሳብ ዝሓለፈ 15 መስከረም 2023 ኣብ ሰደድ ሕርሻዊ ፍርያት ዩክሬን መሓንቆታት ክገብራ ምጅማር ናይዚ ዓመት እዚ ዘሕለፎ ውሳነ ከም ዘልዓሎ ኣብ ዝገልጸሉ ዘሎ እዩ ስሎቫክያ፣ ሃንጋርን ቡልጋርያን ነዚ እገዳታት ወሲነን ዘለዋ። እቲ ጉዳይ ኣብ መንጎተን ንዩክሬን ገዚፍ ደገፍ ዝገብራ ዘለዋ ፈረንሳን ጀርመንን ዝርከበን ሃገራትን እዘን ዝተጠቕሳ ሃገራትን ምትፍናን ክፈጥር ከም ዝኽእል እዩ ዝእመት ዘሎ። ሩስያ ኣብ ጸሊም ባሕሪ ብዝርከብ ወደባት ዝግበር ሰደድ ሕርሻዊ ፍርያት ዩክሬን ድሕሪ ምእጋዳ፣ ቀንዲ መስመር ሰደድ ፍርያት ዩክሬን በዘን ሰለስተ ጎረባብቲ ሃገራት ብምዃኑ፣ ንዋጋታት ዘቤታዊ ፍርያት ናይተን ሃገራት ከም ዘዘንብዖ እዩ ዝግለጽ። ዜናታት ንምዝዛሙ ኣርእስተ ዜና ክደግመልኩም። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ላዕለዋይ ፖለቲካዊ መድረኽ ንዘላቒ ልምዓት መደረ ኣስሚዑ። ኣብ ንኡስ ዞባ ሓጋዝ መስርሕ ምምሃርን ምስትምሃርን ብምሕያል ውጽኢት ተምሃሮ ክብ ንምባል ዝተሰላሰለ ዕማም ተገምጊሙ። ኣብ ትሕቲ ሃኮሰ ዝተጠርነፉ ሰራሕተኛታት ዝተፈላለያ ትካላት ዕዉት ናይ ምግራብ ስራሓት ኣካይዶም። ኒጀር ምስ ጎረቤታ በኒን ኣብ ዘዳወባ ከባቢታት ገዚፍ ወተሃደራዊ ኣሃዱ ከም ዘዋፈረት ኣፍሊጣ። ኣውስትሬልያ ክኽሰት ካብ ዝኽእል ተርእዮ ኤልኒኖ ልዑል ናይ መጠንቀቕታ ኣዋጅ ኣመሓላሊፋ። መንግስቲ ፔሩ ውዱብ ገበናት ንምግታእ ኣብ ሰሜናዊ ክፋል ሃገሩ ህጹጽ ናይ እዋን ሓደጋ ድንጋገ ኣዊጁ። ማርከስ ክቡራትን ክቡራንን፣ ንሰዓት እዚ ዝተዳለወ ዜናታት ተዛዚሙ ኣሎ። ንዝተረፉ መደባትና ንሓድገኩም ብወገንና።